ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 27 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ድማ ብቐንዲ ኣርእስተ ዜና ፍለም። ኣብ ንኡስ ዞባ ሃይኮታ ድሕነት ኣደን ህጻንን ንምርግጋጽ ብውህደት ክስራሕ ዝሕግዝ ዘተ ተኻይዱ። ኣብ ምምሕዳር ከባቢ መዓልዲ ንኡስ ዞባ ዓዲ ተክሌዛን ማሕበራዊ ኣገልግሎታት ንምምላእ ይስራሕ ኣሎ። ጨንፈር ሕርሻ ዞባ ደቡብ ኣብ ንኡስ ዞባ ጾሮና ወፍሪ ክታበት ጸረ ፍሮማይን ሕማም ዕቡድ ከልብን ኣካይዱ። ፊሊፒንስ ንዞባ ኤስያ ፓስፊክ ኣብ ውድድር ሸመተ ኣጽዋር ተእትዎ ከም ዘላ ቻይና ወቒሳ። ሩስያ ሰራዊታ ኦርሸኒክ ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ከም ዝኽእል ኣሚታ። ህንዲ ጽላት መጓዓዝያ ባሕሪ ንምምዕባል ልዕሊ 10 ቢልዮን ዶላር ክትስልዕ ምዃና ኣፍሊጣ። ዝርዝር ዜና። ኣብ ንኡስ ዞባ ሃይኮታ ድሕነት ኣደን ህጻንን ንምርግጋጽ ናይ ስራሕ መሻርኽቲ ዝተሳተፎ ዋዕላ ተቓኒዑ። ወኪል ኤሪና ተስፋኣለም ሰሎሙን ዘዳለዎ ጸብጻብ ያሲን ሳልሕ ከቕርበልና እዩ። ኣብ ንኡስ ዞባ ሃይኮታ ኣብ ተጠቃምነት ትካላት ጥዕና ከምኡውን ክትትል ቅድምን ድሕርን ሕርሲ ዘሎ ንቕሓት ብምብራኽ ድሕነት ኣደን ህጻን ንምርግጋጽ ዝዓለመ ዋዕላ ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ሓድሽ ፍትዊ፣ ድሕነት ኣደን ህጻንን ንምውሓስ ምስ መሓውራት ምምሕዳርን ካልኦት ኣካላት መንግስትን ተወሃሂድካ ይስራሕ ከም ዘሎ ውጽኢቱ ዝምስገን ምዃኑን ብምጥቃስ፣ ኣብ ምምሕዳራት ከባቢ ኣለቡን ፌስኮን ስሩዕ ክትትል ዝገብራን ኣብ ትካል ጥዕና ዝገላገላን ኣዴታት የንቆልቁል ብምህላዉ፣ እቲ ዋዕላ ኣብ ምፍዋስ ናይቶም ድኻማት ወሳኒ ተራ ከም ዝህልዎ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ ብወገኑ፣ ጉድለት መኣዛዊ መግቢ፣ ምኽንሻብ ጓል ኣንስተይቲ፣ መርዓ ትሕቲ ዕድመን ካልኦትን ገለ ካብቶም ንጥዕና ኣደን ህጻንን ዝሃስዩ ጠንቅታት ከም ዝኾኑ ብምጥቃስ፣ ጎኒ ጎኒ እቲ ነፍሰ ጾራት ኣብ ትካላት ጥዕና ስሩዕ ክትትል ክገብራን ክሓርሳን ንምግባር ዝካየድ ጻዕሪ፣ ዘይተወገዱ ጎዳእቲ ልምድታትን ሸለልትነት ተጠቃምነት ትካላት ጥዕናን ንምውጋድ ልዑል ኣቓልቦ ክወሃቦ ኣተሓሳሲቡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ ምርግጋጽ ድሕነት ኣደን ህጻንን ንመሓውራት ሚኒስትሪ ጥዕና ጥራይ ዝግደፍ ዕማም ስለ ዘይኮነ፣ ኣመሓደርቲ፣ ኣነባበርቲ ዓድን ካልኦት ጸለውቲ ኣካላት ሕብረተሰብን ነፍሰ ጾራት ኣብ ከባቢአን ንዘሎ ዕድል ብግቡእ ክጥቀማሉ ንምግባር፣ ከምኡውን ድሕነት ኣደን ህጻንን ኣብ ሓደጋ ዘውድቕ ጎዳእቲ ልምድታት ንምውጋድ ቀላሲ ተራ ክጻወቱ ተላብዩ። የቐንየልና ያሲን ሳልሕ። ኣብ ምምሕዳር ከባቢ መዓልዲ ንኡስ ዞባ ዓዲ ተክሌዛን ጠለባት ማሕበራዊ ኣገልግሎት ንምምላእ ይስራሕ ኣሎ። መሰረታዊ ማሕበራዊ ኣገልግሎታት ብምትሕብባር ኮምን መንግስትን በብእዋኑ ይዋደድ ከም ዘሎ ዝሓበረት ኣመሓዳሪት ምምሕዳር ከባቢ ወይዘሮ ኣምና እድሪስ፣ ብፍላይ ኣብ መዳይ ጥዕና ኣደን ዕሸልን ከምኡውን ቀረብ ዝስተ ማይ ዝምስገን ገስጋስ ተመዝጊቡ ከም ዘሎ ገሊጻ። ክሳብ ማእከላይ ደረጃ እተገልግል ቤት ትምህርቲ ምህላዋ፣ ህጻናት ብቐረባ ትምህርቶም ክከታተሉ ክኢሎም ከም ዘለዉ ብምጥቃስ፣ በብግዚኡ ምስ ዝውስኽ ዘሎ ቁጽሪ ተምሃሮ ግና ተወሳኺ ክፍልታት ምህናጽ ከም ዘድሊ ኣገንዚባ። ሓንቲ ካብ 11 ምምሕዳራት ከባቢ ንኡስ ዞባ ዓዲ ተክሌዛን ዝኾነት ምምሕዳር ከባቢ መዓልዲ፣ ካብ ሓውሲ ከተማ ዓዲ ተክሌዛን ንሸነኽ ምብራቕ 20 ኪሎ ሜተር ርሒቓ ትርከብ። ጨንፈር ሕርሻ ዞባ ደቡብ ኣብ ንኡስ ዞባ ጾሮና ወፍሪ ክታበት ጸረ ፍሮማይን ሕማም ዕቡድ ከልብን ኣካይዱ። እቲ ካብ 15 ምምሕዳራት ከባቢ ኣብ ነቑጣ ዝቖማ 10 ነቑጣታት ዝተኻየደ ወፍሪ ክታበት፣ ሳላ ዕቱብ ክትትልን ምውህሃድን ወነንቲ ጥሪትን ሞያውያንን ኣብቲ ዝተመደበሉ ግዜ ከም እተዛዘመ ሓላፊ ኣሃዱ ጥዕና እንስሳ ኣብቲ ንኡስ ዞባ ኣቶ መብራህቶም መዝገቡ ሓቢሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብትሽ ተኽለብርሃን ብወገኑ፣ ኣብ መጓሰ ዝተዋፈሩ ሓረስቶት ጥዕና ጥሪቶም ንምውሓስ ብቐጻሊ ንዝውደብ መደባት ክታበት ብግቡእ ተኸታቲሎም ከኽትቡ ብምዝኽኻር፣ ምንጩን ብቕዓቱን ዘይተረጋገጸ መድሃኒታት እንስሳ ምጥቃም ኣሉታዊ ሳዕቤን ስለ ዘለዎ ወነንቲ ጥሪት ክሕየቡ ኣዘኻኺሩ። ጥሪቶም ሳላ ህጡር ክራማት ሎም ዘበን ዝኣክል ቀረብ ስለ ዝረኸባ ኣብ ጽቡቕ ደረጃ ከም ዘለዋ ዝጠቐሱ ወነንቲ ጥሪት ብወገኖም፣ ሳላቲ ዝተኻየደ ወፍሪ ክታበት ካብ ስክፍታ ሕማማት ከም ዝደሓኑ ገሊጾም። ቤት ጽሕፈት ፖሊስ ኣብ ንኡስ ዞባ ናቕፋ ንቕሓትን ኣፍልጦን ተምሃሮ ኣብ ሕግን ስርዓትን ንምብራኽ ዝዓለመ ኣስተምህሮታት ንተምሃሮ ኣብያተ ትምህርቲ ስነ ኪነት ዊናን ካልኣይ ደረጃ ጻብራን ሂቦም። ኣዛዚ እቲ መደበር ሰርጌንተ ሰመረ ተወልደብርሃን፣ ተምሃሮ ጎኒ ጎኒ እቲ ኣካዳሚያዊ ትምህርቶም ኣፍልጦኦም ኣብ ሕጊ ክብ ብምባል ምትሕብባሮም ምስ ፖሊስ ከዕዝዙ ተላብዮም። ተርእዮ ገበናት ብኣጋ ንምግታእን ሰላምን ርግኣትን ከባቢ ንምውሓስ ምብራኽ ኩሉ መዳያዊ ንቕሓት ኣገዳሲ ከም ዝኾነ ዝሓበረ ሓላፊ መርመራ ገበን ኣቶ በረኸት መብራህቱ ብወገኑ፣ ኣብ ከባቢና ዘሰክፍ ጸጥታዊ ኩነታት እኳ እንተዘየሎ፣ ንቑሕ ምትሕብባር ዜጋታት ብሓፈሻ፣ ናይ ተምሃሮ ድማ ብቐንዱ ክብ ክብል ኣዘኻኺሮም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ንኡስ ዞባ ሽዕብ ኮብራል ኣይነኣለም ወልደገርግሽ፣ ሓላፊ መርመራ ገበን ኣቶ ኣማኑኤል ልኡልን ካብ 9 ክሳብ 19 ታሕሳስ ን2117 ተምሃሮ ተመሳሳሊ ኣስተምህሮታት ሂቦም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፊሊፒንስ ንዞባ ኤስያ ፓስፊክ ኣብ ውድድር ሸመተ ኣጽዋር ተእትዎ ከም ዘላ ህዝባዊት ሪፓብሊክ ቻይና ወቒሳ። እዚ ዝተሓበረ ፊሊፒንስ ናይ ማእከላይ ርሕቀት ስርዓተ ሚሳይል ኣሜሪካ ክትሽምት ኣብ ዝሓለፈ ሳልስቲ ድሕሪ ምውሳና እዩ። ነቲ መደብ ብትሪ ዝኾነነት ቻይና ኣድላይ ዝበለቶ መልሰ ግብሪ ከም እትህበሉ ኣጠንቂቓ ኣላ። እቲ ውጥን ብጉዳይ እጀታ ባሕሪ ደቡብ ቻይና ኣብቲ ዞባ ተፈጢሩ ንዘሎ ምትፍናን መሊሱ ከኽርሮ ከም ዝኽእል እውን ብኣግኡ ይእመት። ፊሊፒንስ ኣብ ግዝኣታ ዝርከብ ወተሃደራዊ መደበራት ኣሜሪካ ክሰፍሕ ኣብ ዝሓለፈ ቀረባ ኣዋርሕ ከም እተሰማምዐት ዝፍለጥ ኮይኑ፣ ቻይና ነቲ ስምምዕ ከም እተቃወመቶ ይሕበር። ሰራዊት ሩስያ ኦርሸኒክ ዝተሰምየ ልዕሊ ፍጥነት ድምፂ ዝውንጨፍ ሚሳይል ክዓጥቕ ከም ዝኽእል ፕሬዚደንት ቪላድሚር ፑቲን ኣሚቱ። ሃገሩ ኣብ ዝሓለፈ ወርሒ ሕዳር በቲ ናብ ማእከላይ ርሕቀት ሚሳይል ኣብ ልዕሊ ዒላማታት ዩክሬን ዘካየደቶ መጥቃዕቲ ዕዉት ምንባሩ ዝጠቐሰ ፕሬዚደንት ፑቲን፣ ሉዓላውነታ ንምውሓስ ነቲ ኣጽዋር ኣብ ዕጥቂ ምክልኻላ ክትጽንብሮ ምዃና ኣረዲኦም። እዚ 10 ዕጽፊ ፍጥነት ድምፂ ዝውንጨፍ ዘመናዊ ሚሳይል ብዝኾነ ጸረ ሚሳይል ከም ዘይዕገት ወተሃደራውያን ክኢላታት ሩስያ የጠንቅቑ። ፕሬዚደንት ፑቲን እቲ ኣጽዋር ብብዝሒ ክፈሪ ኣብ ዝሓለፈ ቀረባ ሳምንታት ምእዛዙ ዝዝከር እዩ። ዩክሬን ካብ ኣሜሪካ ብዝተላእከላ ናይ ነዊሕ ርሕቀት ሚሳይል ኣብ ውሽጢ መሬት ሩስያ ድሕሪ ምጥቃዓ፣ ሩስያ ነቲ ኣጽዋር ንፈለማ ግዜ ከም እተጠቐመትሉ ይፍለጥ። ህንዲ ጽላት መጓዓዝያ ባሕሪ ንምምዕባል ልዕሊ 10 ቢልዮን ዶላር ክትስልዕ ምዃና ኣፍሊጣ። ዝዓበየ ክፋል እቲ ገንዘብ ኣብ ምስራሕ ዘመናውያን መራኽብ ከም ዝውዕል ዝጠቐሱ ሰብ መዚ መጓዓዝያ ባሕሪ ህንዲ፣ ኣብ ምንፋዕ ቁጠባ ኣገዳሲ ተራ ክጻወት ምዃኑ ኣረዲኦም። እቲ መደብ ኣብ ዝመጽእ ቀረባ ዓመታት ንህንዲ ኣብ ምምዕባል መራኽብ ምስ ቀዳሞት 10 ሃገራት ክስራዕ ዘኽእል ምዃኑ እዮም እቶም ሰብ መዚ ዝእምቱ። ሃገሩ ስትራቴጂካዊ ማያዊ ግዝኣት ከም እትውንን ዝገለጸ መንግስቲ ህንዲ፣ ነቲ ጽላት ንምምዕባል ተወጢኑ ዘሎ መደብ ንምትግባር ብዕቱብ ከም ዝሰርሕ ኣፍሊጡ። ህንዲ እወታዊ ቁጠባዊ ገስጋስ ካብ ዘመዝግባ ዘለዋ ሃገራት ዓለምና ምዃና እዩ ዝጥቀስ። ኣብ ቁጠባ ጥራይ ዘይኮነ፣ ኣብ ምክልኻልን ቴክኖሎጂን ዝርከብዎም ጽላታት እውን ጽቡቕ ምዕባለታት ተመዝግብ ከም ዘላ ይፍለጥ። ኣሜሪካ ተካይዶ ዘላ ዝምታ ገንዘብ ሃገሩ ከተቋርጾ መንግስቲ ሩስያ ደጊሙ ጸዊዑ። መንግስቲ ሩስያ ነዚ ዝገለጸ፣ ኣሜሪካ ካብቲ ኣደስኪላቶ ዘላ ገንዘብ ሃገሩ ዳግማይ ናብ ዩክሬን ድሕሪ ምልኣኻ እዩ። ኣቐዲማ ኣብ ባንክታት ሃገራት ምዕራብ ካብ ዝተዓግተ ገንዘብ ሩስያ 20 ቢልዮን ዶላር ናብ ዩክሬን ዝለኣኸት ኣሜሪካ፣ ብ25 ታሕሳስ ተወሳኺ 1 ቢልዮን ዶላር ከም ዝሰደደት ተገሊጹ። ሃገሩ ነቲ ዝምታ ክብል ዝገለጾ ምስግጋር ገንዘባ ሕጋዊ መልሰ ግብሪ ከም እትህበሉ ኣፈኛ መንግስቲ ሩስያ ዲሜትሪ ፔስኮቭ ሓቢሩ። ኣባላት ጉጅለ ሸውዓተ ዝኾና ኣሜሪካ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ጃፓንን ካናዳን ካብቲ ኣብ ባንክታተን ዘሎ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከም ዝለኣኻ ምግላጸን ዝዝከር እዩ። እቲ ስጉምቲ ኣካል ናይቲ ንሩስያ ብቁጠባውን ወተሃደራውን መዳይ ንምድኻም ክካየድ ዝጸንሐ ዘመተ ሃገራት ምዕራብ ምዃኑ እዩ ዝግለጽ። ዝዓበየ ክፋል ናይቲ ደስኪሉ ዘሎ ልዕሊ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዝርከብ ይፍለጥ። ኢራን ወተሃደራዊ ዓቕማ ንምድንፋዕ ዝዓለመ ገዚፍ ወተሃደራዊ ልምምድ ኣብ ዝመጽእ ቀረባ መዓልታት ከም እተካይድ ሓቢራ። እዚ ንኣስታት ሰሙን ከም ዝቕጽል ዝተጠቕሰ ልምምድ፣ ዝተራቐቐ ሚሳይላት፣ ጸረ ሚሳይላት፣ ሰብ ኣልቦ ነፈርትን ካልእ ኣጽዋርን ዘሳትፍ ምዃኑ ኣዘዝቲ ሰራዊት ኢራን ገሊጾም ኣለዉ። እዚ ኢራን ኣብ 2024 ካብ ዘካየደቶም ልምምዳት ዝዓበየ ምዃኑ ዝግለጽ ዘሎ ልምምድ፣ ሉዓላውነት ኢራን ንምውሓስ እወንታዊ ተራ ከም ዝህልዎ እቶም ኣዘዝቲ ኣሚቶም። ኢራን ብኣንጻር ናይቲ ኣብ ልዕሊኣ ዝጸድቕ ዘሎ ተደጋጋሚ በይናዊ እገዳታት ኣሜሪካ፣ ወተሃደራዊ ዓቕማ ኣብ ምድንፋዕ እወታዊ ገስጋስ ተመዝግብ ከም ዘላ ይጥቀስ። ሃገሩ ጸቕጢ ሃገራት ምዕራብ ንምምካት ትገብሮ ዝጸንሐት ተቓውሞታት ውጽኢታዊ ምንባሩ መንግስቲ ኢራን ክሕብር ጸኒሑ እዩ። ኣብ ናይጄርያ ካብ መስመራት ኩባንያ ሼል ዝለሓኾ ነዳዲ ኣብ ልዕሊ ማይን መሬትን ብከላ ኣስዒቡ። በቲ ክስተት ቀንዲ ምንጪ እቶት ናይጄርያውያን ዝኾነ ኒጀር ደልታ ተወሳኺ ብከላ ኣጋጢምዎ ከም ዘሎ ተገሊጹ። ብሰንኪ እቲ ተርእዮ ኣብቲ ከባቢ ዝካየድ ንጥፈታት ምግፋፍ ዓሳን ልምዓት ሕርሻን ብኣሉታ ተጸልዩ ከም ዘሎ ሰብ መዚ ናይጄርያ ይሕብሩ ኣለዉ። ጠንቂ እዚ ሓድሽ ማያውን መሬታውን ብከላ ኣብ ሻምብቆታት ነዳዲ ብዝተፈጥረ መንቃዕቲ ምዃኑ ክፍለጥ ተኻኢሉ ኣሎ። ብሪጣንያዊ ኩባንያ ነዳዲ ሼል ኣብ ናይጄርያ ብሓፈሻ፣ ኣብ ኒጀር ደልታ ድማ ብፍላይ ብከላ ከስዕብ ናይ ፈለማ ከም ዘይኮነ እዩ ዝሕበር። ብጸጋታት ነዳዲ ሃብታም ዝኾነት ናይጄርያ፣ ብሰንኪ ጸጥታዊ ዘይምርግጋእን ልዑል መጠን ምጥፍፋእን፣ ህዝባ ተጠቃሚ ጸጋታቱ ክኸውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ዝዓበየ ክፋል ህዝቢ ምዕራብ ኣፍሪቃዊት ሃገር ናይጄርያ እታው ነዳዲ ከም ዝጽበዮም ጸብጻባት እታ ሃገር ዘረድኡ። ሩስያ ኣብ ዝሓለፈ 11 ኣዋርሕ ብመልክዕ ፈሳሲ ናብ ሃገራት ኤውሮጳ ዝለኣኸቶ መጠን ባህራዊ ጋዝ ምስቲ ናይ 2023 ተመሳሳሊ ኣዋርሕ ክነጻጸር እንከሎ ብ20 ሚእታዊት ክብ ከም ዝበለ ተገሊጹ። ብመሰረት ጸብጻባት ሩስያ ኣብዚ ዝተጠቕሰ ኣዋርሕ ልዕሊ 50 ቢልዮን ሜትሮ ኩቦ ጋዝ ናብተን ሃገራት ከም ዝለኣኸት ተፈሊጡ። እቲ ሰደድ ምውሳኹ ሃገራት ኤውሮጳ ካብ ጽግዕተኛነት ጋዝን ነዳድን ሩስያ ብቐሊሉ ክናገፋ ከም ዘይክእላ ዘነጽር ምዃኑ ክኢላታት ይጠቕሱ። ጀርመን እትርከበን ዓበይቲ ሃገራት ኤውሮጳ ቀንዲ ናይ ነዳድን ጋዝን ጠለባተን ካብ ሩስያ ምጽንሑ ዝጠቐሱ ጸብጻባት፣ ድሕሪ ምውላዕ ኲናት ዩክሬን ብዝተፈጥረ ዘይምቅዳው እቲ መጠን ከም ዝጎደለ የረድኡ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣብ ንኡስ ዞባ ሃይኮታ ድሕነት ኣደን ህጻንን ንምርግጋጽ ብውህደት ክስራሕ ዝሕግዝ ዘተ ተኻይዱ። ኣብ ምምሕዳር ከባቢ መዓልዲ ንኡስ ዞባ ዓዲ ተክሌዛን ማሕበራዊ ኣገልግሎታት ንምምላእ ይስራሕ ኣሎ። ጨንፈር ሕርሻ ዞባ ደቡብ ኣብ ንኡስ ዞባ ጾሮና ወፍሪ ክታበት ጸረ ፍሮማይን ሕማም ዕቡድ ከልብን ኣካይዱ። ፊሊፒንስ ንዞባ ኤስያ ፓስፊክ ኣብ ውድድር ሸመተ ኣጽዋር ተእትዎ ከም ዘላ ቻይና ወቒሳ። ሩስያ ሰራዊታ ኦርሸኒክ ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ከም ዝኽእል ኣሚታ። ህንዲ ጽላት መጓዓዝያ ባሕሪ ንምምዕባል ልዕሊ 10 ቢልዮን ዶላር ክትስልዕ ምዃና ኣፍሊጣ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።